Right now, something quiet but powerful is unfolding in the Horn of Africa. This is not just about borders or flags, it's about ports, trade routes, global power, and control of the Red Sea. Somaliland, a self-governing region since 1991, is pushing harder than ever for international recognition. As global discussions grow and foreign interest increases, one country is watching very carefully: Djibouti. Today we... Okay. እንታይና ንርኢ ዘለና ኣብዚ ከባቢና ናይ ብሓቂ ኣገዳሲ ዝኾነ ምዕራፍ ይፍጸም ከም ዘሎ እዩ ዝንገር ዘሎ ብፍላይ ወገን ጅቡቲ ዝግበር ዘሎ ኩነታት ክንርኢና ናብ ኤርትራ ግን ቀንዲ ከተኩር ስለ ዘለና በዚ ንጀምር። የባህር በር ጥያቄ ታነሳለች ኢትዮጵያ። ለምን የባህር በር ጥያቄ ታነሳለች? ኢትዮጵያውያን ለምን የባህር በር ጥያቄ ያነሳሉ የሚለውን ነገር በአግባቡ ማስታወስ ተገቢ ነው። ኢትዮጵያ የባህር በር የሚታመሳበት በቂ አመክንዮ አላት። ስለምንታይ ኢትዮጵያ ናይ ኣብተ ገባህር ሕቶታት ተልዕል ዘላ ዝብል ሕቶ ብጽቡቕ ክመለስ ኣለዎ እዩ ዝብል ዘሎ። ኦኬ ወልስኒ ግን ካልእ ካክበኩም 2-3 እቲ ካምፔይን አንጻርና ዘሎ ምክንያቱ ኢትዮጵያ ኣብ ጉዳይ ናይ ሶማሊላንድ ኣፍልጦ ክትህብ ኣይትህብን ንዝብል ኣርእስቲ ብግምጣሉ መልሲ ይቡን ኣሎ። ኢንተንሲቭ ዝኾነ አንጻር ኤርትራ ይሰርሑ ኣሎ። So ኣብ ሶማሊላንድ they are not interested. It seems they are not interested. Or ወይ ናብ ሶማሊላንድ ተገዳስነ ዝበሃል ኣጉዲሎም ኣሎ ወይ ስሞክ ስክሪን እንታይ በሃል እዚ ንጸላይኻ ንመደናገሪ ንሳቶም ስቲል ብዛዕባ ኤርትራ ይግደስኹም ዘለዉ ነታ ዓለም ኣብቲ ናይ ሶማልያ ንኸይከስሩ ሃንደበት ክገብሩ ስለ ዘሌን whatever the reason is ታይቲ ምክንያት ናቶም ሓይሊ ናቶም ናብ ኤርትራ እዩ። ስምዑ ብዚ Maintaining the status quo is one thing, but when it comes to Eritrea, is another thing that we are observing today. Consolidating power at home is another issue. What about from Eritrea's perspective or from Isaias' regime to make Ethiopia landlocked? But Ethiopia has naturally and historically viewed reality show that Ethiopia was not and will not be a landlocked state. ከም ትሪእዎ ዘለኹም ኣብ ኤርትራ ክበሃል ከሎ ድማ ታርጌትድ ዝኾነ መጥቃዕቲ ናብ ፕሬዚደንት ኢሳያስ ዘቕንዐ እዩ ንሪኦ ዘለና። ኣብ ኤርትራ ዘሎ ኩነታት ኤርትራ ደይ መደይላ ወይ እውን ፖለቲካ ናይ ኤርትራ ፖሊሲ ናይ ኤርትራ ንኢትዮጵያ ኣብ ተገባሕር ከም ዘይህልዋ ዝገብር ከም ዝነበረን ፖሊሲ ናይ ካብ ኤርትራ ዝምንጩ እንታይ ኢሎም ይትንትንዎ ከም ዘሎ ክንሰምዕ ኣለና። ጸላይኻ ኣሚን ለባም ጸላዩ ይሰምዖ እዩ ነጸላይኻ እንታይ ይብላካ ኣሎ እንታይ ሓስበልካ ኣሎ ክነግረካ ንርኽ ኢሉ ክሰምዖ እዩ ዘለካ ግን ሕሳብካ ኻ ትገብር እንታይ ሓስበልካ ኣሎ እንታይ ይዛረበካ ኣሎ እንታይ ክገብር ይኽእል እንታይ ይሓስብ ይኽእል እንታይ ይምድብ ኣሎ እንታይ ይህቅን ኣሎ እንታይ ይሰርሕ ኣሎ ምፍላጥ ልቦና እዩ። ፈሊጥካ ግን ሕሳብካ ትገብር እቲ ስንታዊ ሓደ እቲ መደባት ናቱ ብሓሳብ አንጻሩ ንህዝብኻ ተንቅዕ ማለት እዩ። ምክንያቱ ጸላይኻ ዘይዛረብ ተኮይኑ ሓያል ግን ዘይዛረብ ተኮይኑ ብጣዕሚ ከቢድ ክትፈልጡ ዘለኩም። ሓደ ካብቲ ነቶም ኢትዮጵያውያን ዘጉርዖም እኮ ወገን ኤርትራ ዝዝረብ ስለዘየለይ እጂ በኣታቶም ግን ምስቲ ውሑድ ህዝቢ ለዋዶ ቁጠባ ንእሽተይ ዶ ገለዶ ናይ ደገ ሓይሊ ደገፍ የብላን ዝብልዎ ቡ ገይሮም እዮም ዝዕቅንዎ ዘለዉ እቲ ኩነታት ውሑዳት ምዃን ቡ መልክዕ እዮም ዝርእይዎ ዘለዉ ሳቶም ስለዚ ዓቕሚ የብሎምን ኣብ ዝብል መደምደምታ በፂሖም ኣሎ። እቲ ፕሮፓጋንዳ ናቶም ከምኡ እዩ ዝርእዮ ከምኡ ዓይነት ስእሊ ድማ ናብቲ ህዝቢ ከመሓላለፍ ዝፍትን ዝስማዓዮ እስከብዚ ሕጂ እንታይ ይብል? Yeah, so from Isaiah's doctrine is lose-lose politics from the get-go, and Eritrea, since it's independent, has not seen any change of hands. The only leader that ruled Eritrea with an iron fist, without any constitution, any parliament, any form of balance of power, is Mr. Isaias, President Isaias Afwerki. So his way of thinking, his manifesto from the get-go is that Ethiopia is an enemy. And he has supported, sponsored. ሕጂ እንታይ እዮም ዝብሉ ዘለዉ ናይ ኤርትራ ፖሊሲ ፕሬዚደንት ኢሳያስ ኣብ ኢትዮጵያ ዝኽተሎ ፖሊሲ ወይ እውን ብሓፈሻ ምስ ኣብቲ ዞባ ዝኽተሎ ፖሊሲ ሉዝ መብዛሕትኡ ግዜ ዊን ኮኦፐሬሽን እንዲ ዝበሃል ሉዝ ኮኦፐሬሽን ወይ ማይንድሰት እዩ ዘለዎ ፕሬዚደንት ኢሳያስ ብኻልእ ኣዘራርባ ኣብ ኤርትራ ብዙሕ ለውጢ ስለዘይተገበረ ብቁጠባ ይኹን ብፖለቲካ ብዙሕ ለውጢ ስለዘይተገበረ ኣብ ካልእ እውን ክገብሮ ዝኽእል የለን ምስ ኤርትራ ድማ ክዝረብሲ ትርፊ የብሉን ዝዓይነቱ ዘረባ እዮም ዝዛረቡ ዘለዉ። ሕጂ እንታይ እዩ እቲ ዝግበር ዘሎ ዝህቀን ዘሎ ኩነታት እንድሕር ኢና ክሊርሊ እቲ ዝዛረብዎ ዘለዉ ፓርላመንት ኣለና ባህልቲ እዮም ባይቶ ኣለና ባህልቲ እዮም ሶም ጋድ ነውስቲ ባይቶናቶም ከመይ ኢሉ ይመፅኡ
ማለት መብዛሕትኡ ግዜ ባይቶሲ ኣብያ ካብ ዝመፅእ ክንደይ ግዜ ባይቶ ተመሪሳ ክንደይ ቅድሚ ርእስ ባይቶ ነቶ ኣነ ትገድሰኒ እኳ ኣይኮነን ግን እንታይ ዘርእየካ ንሳቶም ከምዚ ኢሉ ሚድያታት በዚ ዝረብ ከምዚ ይግበር ከምዚ ገለ ንዲሞክራሲ ዘመልክት ምልክታት ከም ዘለዎም ገይሮም ዝኣመኑ እዮም ዲሞክራሲ ከም ዘለዎም እዮም ዝኣምኑ እምበር ኣብ ኢትዮጵያ እኮ ኣብ ንፈልጦ ኣለና ኢና ብሓፈሻ ግን እታ ዘረባ ንመን እያ ከይተር ክገብርዋ ዝደልዩ መሲልኩም ነቲ ማሕበረሰብ ዓለም كأمنوا بإنجليش أمس قبروا زلوا زين من تايو أبير ترى زلوا منقسي تخوني يكون علم لخاو حقتات أي كتلوني زلوا سلزي ناي أمريكا attention ترغبوا ناي عربيين علامات attention ترغبوا كون دخون جلز حجزهم ترغبوا نبي حكيهم نتكونتات نبدأ جز قبروا زلوا مغنياتهم إيرتران تعينت منقسي لو أنا إيرتران زملكتي نعم زملكت قد دايكون إيرتران تاي دليو معاسي دليو بخمي دليو بايتون ندلدينا ديمقراطي ندلدينا كالتي ناي قطباوي معرينت ወይ ቁጠባዊ ህንፀት ندلدنا ኤርትራን ዝምልከት ኤርትራን ካን ዘረብ ለና ከከም ዝካለና ክግበር ከም ዘሎ በዓልና ንዘረብ ለና ካብ ደገ ክመጽእ ከሎ ግን መርዚ ኮይኑ ጥራይ ስማዓካ ካብዚኣቶም መኻ ብፍላይ እጂ እንታይ ብሉ ንፕሬዝደንት ያስካት ግርም ዝብለና ታሪኻዊ ጸላኢ ናይ ኢትዮጵያ እዮም ዝብልዎ ዘሎ ሓደ ካብቲ ኣብ ደንበ ተቃውሞ ናይ ኤርትራ ድማ ብዝሰፍሕ ዝረብተ ኤርትራዊ ተኮይኑ ተቃውሞ ኣይኮይኑ ዘሎ ኤርትራ ኣብዚ ቻናል ኩሉ ግዜ ትሪእዎ ይኹም ከምኡ ዝብሉ ሰባት ኣለዉ ህግደፍ ወይ እውን ፕሬዝደንት ኢሳያስ ኢትዮጵያ ክትፈርሰሉ ይደልን እያ ኢሳያስ ብክልቲኡ ዝኽሰስ ሰብ ኣብ ዓለም እንተሎ እሱ ጥራይ ክኸውን ዝኽእል ምክንያቱ ብወገን ኢትዮጵያ ከፈራርሳ ዝደሊ ሓይሊ ንሱ እዮም ዝብሉ ዘሎ ብዙሕ ግዜ እዮም ድማ ከምኡ ድብሉ ብወገን ኤርትራ ድማ ገለ ክፋል ናይቲ ኤርትራ ንኢትዮጵያ ከይትፈርስ ዝፅዕር መንግስቲ ኤርትራ እዩ ከዓ ዝብል ዘረባ ኣሎ ኦኬ ገለ ከምታት ዝብል ዘረባታት ስለ ዝነበረ ግን ነቲ ኦቨርኦል ፖሊሲ ናይ መንግስቲ ኤርትራ እሱ ኢልካ ክትዛረብ ከቢድ እዩ ወይ እውን ሕጂ ዘሎ እሱ ክትብል ኣይትኽእል ኣፍካ መሊእካ ትዛረበሉ ይኮነን ብሓፈሻ እዞም ሰባት እዚኣቶም ዝኸድዎ ዘለዉ ርሕቀት ንኤርትራ ንምጥቃዕ ኣቃሊልካ ሸለሊልካ ኣናኣይስካ ክትሓልፎ ትኽእል ነገር ከም ዘይኮነ ግን ንማንም ሰብ ግሁድ እዩ ዘሎ ወከዝ ንኤርትራ ብሰፍሐ መልክዕ ከጥቅዕዋ ድሮ አንቂዶም ተበጊሶም ዘለዉ እዮም ስለዚ ንኢትዮጵያ ላንድ ሎክድ ገይሮም ከም ብርዋዮም ዝደልዩ ኤርትራ እዮም ዝብሉ ላንድ ሎክድ ኤርትራ ይኮነትን ገይራትኩም ኢኹም ብቀደምኩም ባሕሪ የብልኩምን ስለዚ ሶሪ ደይብልካ እጂ ካልእ ክግበር ኣይክልኒ ከምኡ ድማ ንኢትዮጵያ ብምቕቓል ንኣምሓራ ብምሕጋዝ ንትግራይ ብምሕጋዝ ንኦሮሞ ብምሕጋዝ ስለዚ እቲ ኣብ ኢትዮጵያ ተፈጢሩ ዘሎ ጋብ ናብ ኤርትራ እዮም ዘፀግዕዎ ዘሎ ናይ ኤርትራ ፖለቲካዊ መርሕነት ዝፈጥሮ ዘሎ እዮም ዝብሉ ዘሎ ሓሶት እዚ ግን ንሳቶም ከዓ ብኣክሸጥዋ ክኽእልሎም ናይ ደገ ፀላእቲ እዮም ንኢትዮጵያ ዝሕምስዋ ዘሎ ኢልካ ክሸይጥ ኣለካ ኤርትራ ብሎክስ ኢትዮጵያስ ፒስፉል ኣክሰስ ቱ ዓሰብ ፖርት بسلامه መንገዲ ናብ ዓሰብ ከይንመጽእ ኤርትራ ይትኸልክሎ ዘላ how እንታይ ዲል ኣቕሪብካ ባይታ what kind of deal are you seeking እንታይ ዓይነት ዲል ትደልላ ከምሳና እንታይ ከተሓሳብካ እንትርፈት ፕሮፓጋንዳ ትገብሮ ዘለኻ ዓሰብ ናትና ነይሩ ደገሎ ደልካ ዘይ ከላም ፋርቕ ዝኾነ ዘረባ ሓሊፍካ ኤግዛክትሊ እንታይ እቲ ፕላናትካ ወይ እንታይ እቲ ብሓደ ብሰላም ክንነብረሉ ኢና ትብል ብሰላም እናበልካ ሓይሊ ባሕሪ ክትእቱ ይደልን ኢኻ ሓይሊ ባሕሪ ክትእቱ ትደሊኻ ንጅቡቲ ደይተሓትት ንጅቡቲ ደይኮንካ ቢልዮን ትኸፍል ዘለኻ why don't you try there ويون why don't you try in Kenya Kenya ده يكون ناي defense deal زلكا so Kenya حشكا ويون نسوماليا مسوات كفيلنا لا عند خاطر دلها أو ده حشكا why do you have to come to us نحنا مساحاتكم تبغى سلام يبلنا ويون أبتبغى زمدنا ونيا لنا سلزي وتهدراو قلت بناتكم أبانا كعتين دلنا نعم إزي التساتهم زدلي وزلون نبانا كم تسوى زدلي وزلو كنتاتيو إيرترا خميتريو نزو كنتات ذكرينا قدمنا ኤርትራ ጉዳይ እዚ ምርኣይና ግን መጀመርያ ሓንቲ ነገር ኣላ ኣብዚያ በብዝሒ ትዝረብ ዘላ ብፍላይ ናይ ጅቡቲ ጉዳይ እስከ ንመለሳ On the cusp of breaking sorry not Yemen we announced the start of a transition wait a second there was this Djibouti story ንዓታቶም ማራ ሃስያቶም ዘላ ጉዳይ ማለት እዩ እስኪ ኣብዚያ ጀሚርና ነና መጀመርያ ካብታ ዘረባ ከይድ ሞድሕሪዩ the national those article curriculum it has functioned as a de facto state its own government its own currency its own security forces and relative stability in a volatile region yet despite of the world but everything changed when Israel formally recognized a shift for Somaliland. However, the move also triggered Djibouti and Ethiopia watched closely, wary of the geopolitical shifts that could alter trade routes, alliances, and the balance of power in the region. As Somaliland steps further onto the world stage. ሕጂ ናይ ሶማሊላንድ ጉዳይ ሓንቲ ካብተን ኣበርቲዓ ትቃወማ ዘላ ትበሃል ዘላ
ጅቡቲ ትበሃል ሃገር ንሶማሊላንድ ዝያዳ ትፃበኣ ዘላ ንሳያ ትበሃል ዘላ ስለምንታይ ጅቡቲ ንሶማሊላንድ ካብ ኤርትራ ንላዕሊ ትፃበኣ ኣላ ኢሎም ዛረቡ ኤርትራ ምስ ሶማሊላንድ ዝፃበ የብላ ሓንቲ ካብቲ ኣብ ኤርትራ ዘሎ መርሕነት ኣነ ዘድንቆ እንታይ ኣብዘይ ጉዳዩ ኣያቱን ነዛ ናይ ሶማሊላንድ መግለፂ ከውፅእ ግዴታ ነይርዎ ስቕታ ከም ኣቢ ስለ ዝገብረ ናይ ተዋፃእናን እያ ነይራ ዓለም ለኻዊ ሕጊ ክፈርስ ከሎ ስቕ ክንብል ኣይዋፃእናን እዩ ምክንያቱ ፅባሕ ንጎ ድማ ስቕታ ክመፅእ ክእል እዩ ስለዚ መግለፂ ምሃብ ኣገዳሲ ነይሩ እንተኾነ ኣብቲ ጉዳይቲ ኤርትራ ዓንገረር ትብለሉን ላዕልን ታሕትን ትብለሉ ጉዳይ የብላ ስለዚ ኣብኣ ከላ ኣብ ካልኣ ጌዳ ኣላ ዲጋ ተሰሪሑ ወላ ዜና ናይ ልምዓታዶ ናይ ገላ ኣብቲ የማነ ገብረ መስቀል ፖስት ዝገበሮ ድሕሪትኩም እዩ ኣብዚ ጉዳይ እዚ ክምለስ ኣይደለየን ሓንቲ ሓፃር መልእኽቲ ተወዲ ኣላ ፒሪየድ which is good ብግምጣሉ ንዓና ናብኡ ንኽእትውና ዝገብርዎ ዘሎ ኩሉ ዓይነት ፈተነ እዩ ሓደ እንታይ እዮም ዝብሉ ዘሎ ኣብዚ ኣብዛ ሓለፈ እዚ ዘ ናሽናል ዝበሃል ኣብ ኢማራት ዝመደበሩ ሓደ ኣገዳሲ መፅሄት ከም ዘውፅኦ እቲ ኤርትራ ግብፅስ ምስ ኤርትራን ጅቡትን ዲል ትገብር ኣላ ዝበለ ዘረባ ድሮ እቲ ናይ ጅቡቲ ዝተረጋገፀ ምዃኑ ይነግር ኣሎ Egypt finalizes deal to develop Djibouti's port in bid to pressure Ethiopia over the Nile Dam. ስለዚህ already ጉዳይቲ ንኢትዮጵያውያን ብዘፀልል መንገዲ ይቅፅል ከም ዘሎ እዮም ዝነግሩ ዘለው ስለዚ ናይ ግብፂ ጉዳይ ክሳብ ከምዚ ካብ ኮነ ኢትዮጵያ እንታይ ክኸውን ኣብ መወዳእታ ዕጫናታ ወይ እውን እንድሕሪ ጅቡቲ በዚ መልክዕ ክትቅፅል ጀሚራ ንኢትዮጵያ ብግብፂ ጌራ ክትቅርቅራ ትፍትን እንተላ ሶማሊላንድ ለውጢ ንኸይትረክብ ወይ እውን ተቐባልነት ንኸይትረክብ ድማ ትጎይ እንተላ እንታይ ክኸውን እቲ ከባቢ ንዝብል ወል ጅቡትን ረብሖም እዮም ዝጎዩ ዘለው ጅቡቲ ኢትዮጵያ ኣብ ደገ ባሕሪ ክትረክብ የብላን ባህልቲ እዮም ክንደይ ግዜ ተዛሪብና ኢና ኣብዚ ምክንያቱም ሞኖፖሎ ክኾኑ እዮም ዝደልዩ ኢትዮጵያ ፈትዮም ፀሊኦም ብጅቡቲ ጥራይ ክጥቀሙ እዮም ዝደልዩ ስለምንታይ ካብ ጅቡቲ ክንዱ ፃዕሪ ዘግብሮም ዘሎ እንድሕሪ ኢልና ናይ ሓበራዊ ኢንቨስትመንት ኣሎ ጅቡቲ ብዙሕ ዕዳ ወሲዳ እቲ ወደብ ናታ ስቴት ኦፍ ዲ ኣርት ዝኾነ ኣብ ቀርኒ ኣፍሪካ ወይ እውን ኣብ ኣፍሪካ እውን ገለ ካብቶም ተወዳደርቲ ወደባት እዩ ዘለዋ ካብቶም ተወዳደርቲ እዚ ወደብ እዚ ክህነፅ ከሎ ኣብ ደገ ባሕሪ ናይ ኢትዮጵያ ብኡ ክጥቀም ከም ዝኾነ ተፈሊጡ ዝተገበረ እዩ ስለዚ እቲ ቮሊዩም ንሱ ከእንግዶ ዝኽእል ኢትዮጵያ ብኡ እንተተጠቂማ ጥራይ ረብሓ ክህልዎ ዝኽእል እንተዘየለ ክንዱ ዝኣክል ወደብ ብዙሕ ኢንፍራስትራክቸር እንተሃኒዛ ከዋፃ ይክእልኒ የስ ሎጂስቲካል ሃብ ክኾኑ እዮም ዝደልዩ ግን ዋላ ሎጂስቲካል ሃብ ክኾኑ እውን ኣብነት ንደቡብ ሱዳን እውን ሰርቪ ይገብሩ እዮም ሰው ንደቡብ ሱዳን ሰርቪ ክትገብር ግን ኢትዮጵያ መንገሎ ብኢትዮጵያ ገይሩ ዝሓልፍ ስለዚ ምስ ኢትዮጵያ ፅቡቅ ዝምድና እንተዘይብልካ ኢትስ ጎይንግ ቱ ቢ ቨሪ ትሪኪ ኤንድ ዲፊካልት ስለዚ ጅቡቲ ፉል ፎርስ ኣንጻር ሶማሊላንድ ትጓየ ዘላ ረብሓናታ ብቐጥታ ስለ ዝትንከፍ ዘሎ እዩ ድሮ እቲ ጅቡትን ግብፅን ዝገብርዎ ዝነበሩ ቲዮሪ ዘይኮነ ፕራክቲካል እዩ ናይ ኤርትራ ናይ ኢትዮጵያ ናይ ግብፅን ግን ስቲል ዝተጨበጠ ነገር ዝተረኣየ ከም ዘየለ እዮም ዝነግሩ ዘለው ኢትዮጵያውያን ድማ ከግርዑ እዮም ዝውዕሉ ዘለው ናይ ጅቡቲ ኦልሬዲ ካብ ኢዶም ዝኸደ ጉዳይ ኮይኑ ይስምዖም ኣሎ ብግምጣሉ እቲ ክኸውን ዝግብኦ ንሕና እንደልዮ እቲ ናይ ኤርትራ ጉዳይ ነይሩ እጂ ኣብቲ ታሕቲ ተሪኹም እንታይ ብለው ኢጅፕት ዊል ኦልሶ ኣፕግሬድ ኤርትራ ስፖርት ዓሰብ ናይ ኤርትራ ዓሰብ እውን ኣፕግሬድ ክትገብሮ እያ ዝብሉ ዘለው እዚ ከዓ ናይ ግብፂ ምምፃእ ድማ ብቐጥታ ንዓና ንምቕርቃር ንዓና ንምድኻብ ንዓና ንምህሳይ ዝግበር ዘሎ እዮም ዝብሉ ዘለው በቲ ሓደ ጅቡቲ ትገብሮ ዘላ ፃዕሪ ክንርኢ ከለና እቲ ካልኣይ ግምጣል ናቱ ድማ ሶማልያ ድማ እንታይ ትገብር ኣላ ሶማልያ ከዓ ልኡላውነታ ተተንኪፉ ስለ ዘሎ ኣብ ናታ ድማ ከድና ክንርኢ ኢና ስለዚ ብክልተ ሓይልታት ዝረአ ዘሎ ኩነታት ኢና ክንርኢ ንኩሉ ድማ ኣተሓሒዝካ ክትሪኦ ከለካ ኣገዳሲ ይኸውን ክምለሳይ ነዛ ኣርቲክል ግን ሶማልያ ድማ ሓንቲ ምስ አልዓረቢያ ዝገበረ ዝትበሃል መፅሄት ዝገበሮ ኢንተርቪው ድማ ብዛዕባ ጉዳይ ናይ ሶማሊላንድ ካ ክዛረብ ከሎ You're looking for peaceful dialogue and you've been trying to make unity with peaceful means. Would you rule out using force if this impacts Somalia's security? Maybe. መጀመሪያ በቲ ጉዳይ ምስ ሶማሊላንድ ተፈቲሩ ዘሎ ብሰላማዊ መንገዲ ክትፈትሕዎ ኢኹም ትደልዩ ዘለኹም እዩ ዝበሃል ግን እንተደይ ኮይኑ ወታደራዊ ስጉምቲ ምውሳድ ከም ኣማራፂ ክትሪእዎ ትኽእሉ ዶ እያ ትብሎ ዘላ እዚኣ ድሮ እቶም ናይ ሶማሊላንድ ሓፍከፍ ክብሉ ተሰሚዖም ኣሎ ምክንያቱ ሜይቢ ስለ ዝበለ ምናልባት ከም ኦፕሽን ክረአ ይኽእል እቲ ወታደራዊ ስጉምቲ ስለ ዝበለ ግን ንሱ ፅቡቅ ገይሩ ይመሊሱ ናይ ወታደራዊ ስጉምቲ ክንከይድ ኣይንደልና እዩ ዝብል Maybe, but you know, Somalia has a very serious problem with extremist groups, and we know the meaning of violence, and we know the meaning of destruction. So that was what makes us not to prefer to use force and violence in order to reach
understanding each other. So our preference was to have that dialogue, and we had a number of dialogue. كم تريور اللغم قناة انتاي مخانو انتاي واقع كم زخفل صبو غيرنا فليتنا سلازلنا اب سوماليا قناة انتاي كم تفتر كما يلغم زخيد درو بالشباب بقالن ريو سلازلنا ناب قناة زواسد من قدي كم بريج اين ريونينا كما ماراتسون اين سرحلونينا قن يس لولاو نتكا تتدفيرو كل زكا على كا كتقبر النبور كم زخونة زتن به زربايت زارب زلو ناو بالشباب تشجيرو زلو مراحي اب كل سومالي لاند خيدو سوماليا مالتي اف سومالي لاند خيدو وتهدراو سقمت غيرو وصي كمسيلو زغمت سبيله ግን ደገፍት ካለው ምክንያቱ ቱርኪ ነትኩነታቲ ናታ ጉዳይ ገራ ትሪዮ ዘላ ምክንያቱ ብዙዕ ገንዘብ ኣብ ቱርኪ ኣብ ሶማሊያ ኢንቨስት ገራ ዘላ ኣብ ሶማሊያ ክባል ከሎ ድማ ብዓቢ ሶማሊያ ዩናይትድ ሶማሊያ ክትከውን እዮም ዝደልዩ ኣብ ደገገማ ግን ባሕርናይ ኩሉ ክጥቀመሉ ትሕር ኮይኖም ናይት ፌደራል መንግስቲ ምስ ፌደራል መንግስቲ እንድሕር ተዋዓይል ካለኻ ኩሉ እቲ ሶማሊያ ናትካ ኮይኑ ኣብ ክሰርሕ ኢኻ ትደሊ ስለዚ ቱርኪ ዩናይትድ ሕብረትን ሉላውነትን ናይ ሶማሊያ የገድሶም ጎኑ ጎኑ ግብፂ እቲ ናብ ሶማሊላንድ ግብፂ እስራኤል ክትገብሮ ትደላላ ወይ እውን ሶማሊላንድ ኣፍልጦም ተረኺቡ ኢትዮጵያ ከም ድሌቱ ክጥቀም ስለዝኽእል ምስቲ መሻርክቲ ሰሪሑ እሱ እውን ንዓታቶም ስቃት ይፈጥረሎም ኣሎ ብዙሕ ምንቅስቃሳት ይገብሩ ከም ዘለዉ ይዝንገር ካብኡ ሓሊፍካ ድማ ሶማሊያ ቻይና እውን ብቐረባ እያ ትከታተሎ ዘለና እቲ ኩነታት ኣገይ ኩለን ዜና ሃገራት ዝብለኩም ዘለኹ ኣንጻር እስራኤል ጠጠው ኢለን ንውሳነ ናይ እስራኤል ጠጠው ከብላ ዝኽእላ እየን ክብለኩም ኣይክእልኒ ኣሚን ለትስ ቢ ሪል ሓቂ ንዛረብ ኣብቲ ወርክ ክነብር ኣይንደለና እስራኤል እንተደልያቶ ክፍፀም እዩ ድሮ ፈፂማቶ እንተደላ ክትውዳያ ዓላማ ጠጠው የብላኒ ወላ ዓረብ ጠጠው የብላኒ ወላ ጅን ዕፍሪት እስራኤል ድሌቶም ትገብሩ እዮም ኣሚን እስራኤል ዝፀሊ ነቲ እስራኤል ትገብሮ ዘላ ዝፀሊ መዓት እዩ ምሊና ኣለና ኩልና ግን እቲ ኩንነት ከዓ ስለ ፀላእካዮ ኣይከውኒ ማለት ኣይኮኑ it's gonna happen whether you like it or not ፍተዎ ፅላዮ ሓያላት እዮም እሶም ሓያላት ስለ ዝኾኑ ድማ ብሓይሎም ዝደለይዎ ክገብሩ እዮም ናው እቲ ኩነታት ቁሩብ ትለይ ተስፋ ዝህብ ኩነታት ኣበይ ስለ ዘሎ ኢና ንርኢ ዘለና ምክንያቱ ተመሳሳሊ ኩነታት ኣብ የመን ካብ ስግርና ስለ ዘሎ ወደዚ on the cusp of breaking up on 2nd January separatists announced to hold a referendum on independence in 2 years time. They even have a name for the new country, South Arabia. The move follows a lightning grab of land in the war-torn country. كم تريور لهم يمن already بتناي مس سعود عرب زتحقاقز مسجاجر منقص تباهيل زفلت سراويت كازلو ناي نتحقر نمتحن تباهيل زبال سراويت بسعودية زدقف سعودية بنفرت كيناتنا حقزته بزع علاماتنا تقصى طريقي كم زلو تي STC زبال دما تدباوي يمن حيزو حقر كون زلو دما تي متقعتنا يجبتي ناي سعودية سلازو قطعب كم حقر كنكونينا ندحر كل تعمد دما كم مقالينا زبل حساب أباقيسون كم زلو يزنقر شم ناي تهاجرهم دما مني لملو سعود عرب بتخكل عرب ناي تعرب يا زبال ساوز زلو سوميوم سلازي سعود عربيا أنا عايز ملكتي يمزول زلو قلنا والأب علاقاتنا عالم شم حدا قدميخا نات كاي غنا يكون قدميخا ريجستر تعر خوينو نوعيخا تكسز لا كامبر شم كم بحدش كنت مسقباي تقنيها سلازي اتس تيكن اوريدي كبالي We announced the start of a transitional period lasting 2 years, and the Southern Transitional Council calls on the international community to sponsor dialogue between the concerned parties in the South and the North on a path agreed by upon practices. To secede. It comes close on the heels of the Saudi Arabia-backed internationally recognized government of Yemen launching a military operation to recapture the crucial Hadramaut province, one of the main areas seized by... إذا تريد لهم أبز حلف وانات سعودية نتهم دقفتنا يا بإمارات دقف حيلتات كم حسوم تذكرون كم تغنيت أبتكونتات ناتهم دما كبير حرقا وريقاتهم كم زلاي زنقر سلزي إزي كم زي يقاتم سلسلو أب يمن كتمكال تخليها زبل تخلو ريلنا خوني دمت زلو ات possibility نا يمن ممكال تراي كون دما اتم ابو زلو حيلتات اب يمن تراي كون شغرون كاون زغل اب بزح بوتاتات بفلاي سعوديان اماراتن نتي GCC بال غالف ستيتس غالف كونتريز كوبريشن دي ولا غلز بال نسوق كفرس كم زغل وانا تكلت ينزين تتفانينن تنكالوت هاجرات مسمنين كونا ويون كما يجيرو خسر يخل كل تعبيت هاجراتي تردادين زبل زربالو كالت تنتنا خنسمع بزي
Fawaz Garages. He's a professor of international relations at London School of Economics, joining us now from London. Professor, it's really good to speak to you on a topic and a country that is quite complicated, as we've pointed out there, but it's certainly escalated in recent days with the UAE pulling out of Yemen, saying its forces are gone, but now we still see the UAE-backed STC saying, as we've heard from our correspondent, كم تريد لهم زي قدايزي أبي أزاربا رسقين له كابكل تأجداسي كل تعبيت هجرات سلدي زاربا زلوا تقول دائما مليشنا ميديا إذا ما تزلوا أجي كانت حازوهم في التنين. Alarming crisis, extremely serious. What we have seen in the past few days is that a serious rift has developed between Saudi Arabia and the United Arab Emirates. What we are seeing in Yemen is a proxy war between Saudi Arabia that supports the internationally recognized state and the United Arab Emirates that supports. كم رياز لنا زقدايزي كبيت كون كم زغلن كلتين هجرات هبتماتين وتدرى وقلت مع اللون جنزب اللون بعجت كوت أي خلاين كلتين نتوم لناتهم وجنات كم كسب عن كرم كعتقا خلاين تدلين بكالوت غير كموجا دم حدا كابتي enjoys قبرو نجاري كتبلت خليقة سلزي زن رياز لنا كنتات نبزح من قدك معبل زخل مخانون كوينو تريفقن أبزو قدايزيك أنت قدايز خون من يمزول زلو يمن يا قداي كتكون هزبي يمني قداي كوينو دي زلو ريدي زقادة قداين تفعاتن مني جمتس انتحريلكم نهزبي يمني كمتس هزبي يمن كابزو قدايزي بخامي كوتيو ازقهير وانو ازقهير يحلو ويخاطبل انت تنريو زلنا قالات منايزين كلت عرب هقرات أب حدا قاتامي دي جلسي من انت سعرت حيش هابزي قليلو نسي حدا جزي بخامي خاطرية تكون تاتلكا أمريكا أبز انتاي تدل تخون دحريلكا كلتين مشاركتان انتاي كخونات تدل أمريكا كلتين وقخ قبرها الله مخصبين أمريكا سلمتا كلتين أسوار كأمريكا عند جزا سلزي تن كامبايتات أمريكا زلا ربح اللون زي كم زعينت متفنان كلتين أمريكا سمبادي ويون رعدد فترة يكونن أقدر سينعم سلزي كلتيوم مس أمريكا زلهم شركات كحيل اليوم أنت زي غيرهم كلتيوم تواجههم كلهم اتحاد أنصار أمريكا كحي تجميرو أمريكا مستحيل قينا نتحرك تهرمت خليها سلزي أزقد دايزين أمريكا زربعيو تنهات عدوم يبالعوني تهرارهم مهلا ومن كم أقد سكتريات خليها أبتكباب التدمى كل جزء ما أكلها مبرع بكوينات يتم حضره طيب لو بريزنت سياس مانجمنت اوف كرايسيس مانجمنت بقى نتي وقت تقبر ما تم حضره بوجه غير كان ما حضرك نتكونتات تقص لي زبل سلازي إذا كونتات زي تأفافي كاب جزينا بجزء نام عبلز خيد الليزن. In the next few days, what we have seen, the escalating proxy war between Saudi Arabia and the United Arab Emirates has major implications for the unity of Yemen. Could easily see the fragmentation, the further fragmentation of Yemen, as you suggested. بعفجا إذا قد دايزي ولا كابانا رحق زبالن تخوني نابتنا بانا قصنا زلو دما كان اللاقبو وهنياتو كابانا درحق يمن سقرنا يزال لاقن كينوها اتهم كلتهم حيلتا دما أبزوريانا زملالس زلو سلوزخون هنريا منا The further fragmentation. بعفجا كاب يمن نابتي كال أرس كنسقر كنفتنينا which is سودان أب سودان كنسقر كالنا دما اتي تمساسالي كنتات أب كلنا نريا زلنا هذا كابتي زبلو زبحال زلو كنتات بفلاي مسير ترى أتاها حيزوم زقبرو زلو مالتيو نايتوبيا ميدياتات أب سودان يكون أب كله ولا أب يمن وناب زغربة إيرترا مس يمن تسرح الله زبر ريبورت تسمعنا كنقرم يبلنان مغنياتو إيرترا متقع كابزي كاب تقدم أجندهم كوينو زلو أرسس لزخونه طيب لا لبز هجتري ودلهم تهورن ريفيو دبلدلهم إيرترا regime has long treated regional breakdowns as opportunities to profiteer economically and politically من مقال ويون كيناتن أجرجرن كم حدا بوليتيكاوي نقطبون ني بوليتيكون زتقملو منغسيا بإيرترا زلو يمزبلو زلو زغا أسوار بمسجار كون يخل منقدنا military routes منقدنا وتهدرات بمقبار ديو حليف دمان تايبلو ني سراوي السودان دما يحجزون كم زلي يمزنقرو لذي نيرترا تارجتس جبري متقعتي أب كل درجة يمزفنو زلو هذا كابتي زبلو زلو من سيرترا لنكنه من الباتريخ منطقينكم هذا فيك نيوز حبريتا وزيق النيو نتي حبريتا دمان تايزبليو
መንግስቲ ኤርትራ ሰራዊቱ ካብ ሱዳን ከውፅእ ምዃኑ እዚ ከዓ ምሳል ቡርሃን ስለ ዘይተረዳድኡ ዝተፈጠረ ኩነታት ምዃኑ ዝብል እዩ እዚ እጂ ዳይ መደይ ኢሎም ዝገብርዎ ዘለዉ እዩ ምክንያቱ ስለምንታይ ዳይ መደይ ዝገበርዎ ኢና ንብል ዘለና እዚ ንሪኦ ዘለና ስእሊ ቅድሚ ዝተወሰነ ግዜ ካብ ኤርትራ ዝወፀ ስእሊ እዩ ስለዚ ፕሬዚደንት ናይ ኤርትራ ምስ ናይ ሱዳን ሚኒስተርስ ናይ ቁጠባ ወይ ናይ ፋይናንስ ሚኒስተር ዶክተር ጅብሪል ኢብራሂም ማለት እዩ ከምኡ ድማ ካልድ አልእስሃር ትበሃል ድማ ናይ ባህሊ ማለት እዩ ኣብ ዓዲ ሓሎ መፅኦም ሰለስተ ምስ ናይ ኤርትራ ርክባት ከም ዝገበሩ ጆይንት ኮኦርዲኔሽን ሪጅናል ስታቢሊቲ the Horn of Africa and the Red Sea and Eritrea support for Sudanese unity amid challenges ስለዚ ከም ንሪኦ ዘለና ኣብ ጉዳይ ናይ ሱዳን ኤርትራ ሞር ኢምቤድድ እናኾነት መራ እናእተወት ትኸይድ ከም ዘላን እዚ ድማ ሪሶርስ ዝሓትት እዩ ፀጋታት ዝሓትት እዩ ንኤርትራ ድማ ኣገይን ከም ንሪኦ ዘለና ኣብ 2026 ናብ ልምዓት ክጥምት እያ ናብ ምዕባለ ክጥምት እያ ክንብል ከቢድ ምዃኑ በዚኻ ትፈልጥ ምክንያቱ እቲ ናይ ትግራይ ጉዳይ ናይ ዓፋር ጉዳይ ፅምዶ ክትሪኦ ከለካ ብዙሕ ፀጋታት ክሓትት ዝኽእል ኩነታት እዩ እዚ እንድሕሪ ናይ ብሓቂ ኣብኡ ኢንቮልቭድ ክትኮን ኮንካ ኣብ ናይ ሱዳን ጉዳይ ድማ ከም ትሪእዎ ዘለኹም ሞር ኢንቮልቭድ እናኾነት እያ ትኸይድ ዘላ እቲ ሃገር ስለዚ ደሚርካ ደማሚርካ ኩሉ ናይ ኤርትራ ኩነታት ከቢድ ከም ዝኾነ ንዓና ናይ ኤርትራውያን ከቢድ እዩ ንሱዳን ምሕጋዝ ስለ ንፀልእ ወይ እውን ናይ ሱዳን ፅቡቕ ስለ ዘፅልዓና ኣይኮናን ግን ሄይ ኣሚን ንሕና ክንሽገር ከለና ንሕና በገዳ ከለና ቁልሕ ዝብለና ከም ዘይነበረ ፍሉጥ እዩ ግን ኣትሊስት እቲ ዝግበር ሰናይ ነገር ንሪኦ ኣለና ፅቡቕ ነገር ኣለዎ እዩ ግን ንኤርትራ ግን ዕድል ክባ ዝኽእል ኣይኮነን ንእሽተይ ሃገር እያ ፀጋታታ ድሩት እዩ ስለዚ ኣብ ናይ ኩናት ናይ ሱዳን ሞር ኢንቮልቭድ እንድሕር ኮይና ወይ ሞር ኣሚን ክንደይ ግዜ ናይ ሱዳን ሓለፍትና ብኤርትራ መፅኦም ምስ ፕሬዚደንት ይራኸቡ ኣለዉ ሶ ፕሪቲ ማች ናይቲ ፕሬዚደንት ግዜ ብብዙሕ በዚ መንገዲ ከም ዝውሰድ ኢኻ ትርኢ እዚ ዲፕሎማሲ ዝበሃል ምስ ግብፂ ዝግበር ዘሎ ምስ ገለ ስለዚ ፕሬዚደንት ኤርትራ ሓቂ ንምዝራብ ከም ሰብ ናብ ቁጠባ ንኸተኩር ግዜ እውን ከህልዎ ይኽእል እዩ ምክንያቱ there's so much ናይ ሴኪሪቲ ሕቶታት ዘሎ ብቲ ከባቢ and that's why ኢና ንብል ዘለና ንሓደ ሰብ ኩሉ ክኾን ኣላ ክትብል ከቢድ እዩ ሴኪሪቲ ናይ ቀርኒ ኣፍሪካን ናይ ቀይሕ ባሕር ከባቢን ኣዝዩ ከቢድ ሕልኽላኽ እዩ ሓደ ሰብ ክገብሮ ዝኽእል ኣይኮነን ናይዚ ሚኒስትር ምክልኻል ኣሎ ከም ድማ እቲ ፕሬዚደንት ኣሎ ግን እቲ ቁጠባ ብትኽክል ብዝለዓለ ኢምፓወርመንት ክሰርሕ ዝኽእል ሓይሊ ክሳብ ዘይተፈጥረ እቲ ናይ ቁጠባ ነገር ናትና በቲ ዘሎ ሃዋህው ናይ ሴኪሪቲ ክጠሓስ ከም ዝኽእል ወይ ክስገር ከም ዝኽእል ኣብዚ እንታይ ኢሎም ፅሒፎም ኣለዉ ክትሪኦም ከለኻ ኤርትራ's role in Sudan's war ኢሎም ንኣብነት ኤርትራ initially kept its position ambiguous but later aligned firmly with Sudan's armed forces ኤርትራ ኣብቲ መጀመርያ ምስ መን ምዃና ይነገረትን እዚ ፅቡቕ ስትራቴጂ ኩሉ ግዜ ብልሒ እዚ ሕሜቲ ቅድሚ ውግእ ምጅማሩ ናብ ኤርትራ ከይዱ ነይሩ እዩ ስለዚ ኤርትራ መጀመርያ ምስ ሕሜት ዘላ ተባሂሉ ይሕመ ነይሩ እዩ ግን ኤርትራ ምስ ክልቲኦም ርክባት ነይርዋ ግን ምስ መን ከም ዘላ ትም እያ ኢላ ነይራ ብታሕቲ ታሕቲ ዘይኮነ ዝኾነ ይኹን ፖዚሽን ኣይነበራን ቀስ እናበለት ኩነታት እናተጋህደ ምስ ከደ ግን ኤርትራ ምስቲ ሪጅን ምስቶም መሻርክታ ኣብቲ ዞባ ምስ ዘለዋ ሽርክነት ዝኾነ ሓደጋ ከይፈጠረት ኣላይን ኮይና ማለት እዩ ምስቶም ንዓዓ ዘርብሕዋ ንልኡላውነት ናይ ሃገራት ዝድግፉ ዘሎ ሓይልታት ምሳቶም ኮይና ንሳቶም ከዓ ስዑድያ ግብፂ ካልኦት ኩሎም ሓይልታት ንመንግስቲ ሱዳን ዝድግፉ ዘሎ ሓይልታት ኣብ ጎኖም ኮይና እዚ ከዓ ንኤርትራውን ሓገዝ ዝህብ እዩ ነይሩ So, President Isaias Afwerki's support for SAF, Natsarawiት ናይ ሱዳን, has made Eritrea one of the most consequential external backers. ሳይዝ ብል ዘሎ ናይ ፕሬዚደንት ኢሳያስን ናይ ኤርትራ ኣበርክቶ ኢትዮጵያውያን ዝብልዎ ዘሎ እዚ ነቲ ኩናት ሓደ ካብቶም ብደገ ኮይኑ ነቲ ኩናት ኣብ ሱዳን ዝግበር ዘሎ ዝለዓለ ኣስተዋፅኦ ኮንሲኩዌንሻል ማለት ዝለዓለ ለውጢ ከምፅእ ዝኽኣለ ዝለዓለ ፅልዋ ክፈጥር ዝኽኣለ ኣብቲ ውሽጢ ኩናት ናይ ሱዳን ናይ ኤርትራ ተሳትፎ እዮም ዝብሉ ዘለዉ እንታይ ዓይነት ተሳትፎ እዩ ግን ዝፍለጥ የለን ግን ወላ ሕሜቲ ክሓሚ ከሎ ናይ ኤርትራ ሓሚ ነይሩ እዩ ስለዚ ኤርትራ ትገብሮም ዘላ ስልጠና ትቦም ዘላ ወታደራዊ ብቅዓት ንሱ ድዩ ዝፈጥር ዘሎ ናይ ኤርትራ ሰራዊት ተራእዮም ናይ ገለ ዝበሃል የለን ኣብዚኣ ቀረባ መዓልታት ጥራይ ሰራዊት ናይ ሱዳን ሳፍ ማለት እዩ ናይ አልቡርሃን ሓይሊ ካብ ደቡብ ሱዳን ዝመፁ ሰራዊት ምስ RSF ከም ዝሓዘ ይነግር ኣሎ ካብ ደቡብ ሱዳን ሰራዊት ናይ ደቡብ ሱዳን ምስ RSF ምስ ትዕጥቕ ምልሻ ዳዕመ ሰሪዕ ኮይኖም ክዋግኡ ከለዉ ሒዝዮም ኣለኹ ብል ኣሎ ናይ ኮሎምቢያ መፅኦም ኩላቶም ብመንገዲ ዳዕመ ሰሪዕ ክመፁ ይርኢ እዩ ኢትዮጵያውያን እውን ተታሒዞም ቅድሚ ሕጂ ይበሃል እዩ ስለዚ ኣብ መወዳእታ ከም ንሪኦ ዘለና ኤርትራ ኢድ ከም ዘለዋ ኣብ ኣምሓራ ይተረኣየ ኣብ ገለ ይተረኣየ ኣብ ሱዳን ይተረኣየ ግን ሽማ ክሕመ ንሰማዕ ኣለና ከምኡውን ኤርትራ shifting posture ኢትዮጵያ shifting posture ናይ ኢትዮጵያ ድማ ኢትዮጵያ wants pursued regional integration
balancing relations with Eritrea, Sudan, Somalia, and Egypt. هجي قدام ኢትዮጵያ ዞባው ምትእስሳር ትፈትኑ ይራዮም ዝብሉ ዘሎ ድሕሪ ኩናት ናይ ትግራይ ዝብልዎ ዘሎ disrupted this strategy weakening Ethiopia's diplomatic capacity and shifting its focus inward ስለዚ ድሕሪ ኩናት ናይ ትግራይ ግን ኢትዮጵያ ነቲ ናይ ዞባዊ ሽርክነት ገዲፋ ኣብ ውሽጣዊ ጉዳያት ተጸሚዳ ኣላ ምክንያቱ ውሽጣዊ ፀገም ዓብ ሃጓፍ ስለተፈጥረ ናብ ውሽጢ ክትጥምት ተገዲዳ ከም ዘላ ውሽጣዊ ሰላማ ንኸተውሕዝ ማለት እዩ Sudan exploited Ethiopia's vulnerability Sudan ድማ ነቲ ናይ ኢትዮጵያ ሃጓፍ ተጠቂሙ occupying contested ትሪዎ ኣለኹም ምስ ሰራዊት ሱዳን ክበኣሱ ከም ዝደልዩ ዘርኢ ክፍነታት ኢትዮጵያ ኣብቲ ኩናት ናይ ትግራይ ይኹን ኣብ ካልእ ኣብ ውሽጣዊ ሽግር ኣጋጢማትሉ ኣብ ዝነበረት ሰራዊት ናይ ሱዳን ነቲ ብኮቲ ተጠቂሙ ነቲ ሃጓፍ ተጠቂሙ ነቲ ኣልፋስካ ዝበሃል ቦታ መሬት ከም ዝወሰደሎም and aligning with TPLF ከም ድማ ምስ ህወሓት ኮይኑ ካርሞም ከም ዝፈተነ ነቲ ኩነታት ከም ዘጋደደ እዩ ዝብል ዘሎ Eritrea and Ethiopia Eritrea versus Ethiopia Eritrea fought directly in the Tigray war aiming to eliminate the TPLF, which it's its main enemy. The Pretoria Agreement ended that. As نتقرأ أب كونات نتقرأ إيرترا هو واحد كدم سوسيات دلني راسوس على أيها خويني سمع سلز نبرة ده هو بريتوريا تخونجن أن نتقرأ متفاصل زي كاتم إيرترا isolated كوينا integrate but left Eritrea isolated as Ethiopia normalized relations with TPLF. as كل تزبل وزلوا بقمت على زين بابيكن again እንታይ የንብብሎ ሳቶም በኸመይ ይሪወሎ ትኩነታት ኣገዳሲ ኣመወዳት እንታይ ብሎ regional alignment ኣብቲ ዞባ ዝረአ ዘሎ ካብ 2021 ጀሚሩ ነቲ ሳፍስታይትስ Egypt weakened Ethiopia's influence ካብ 2021 ድሕሪ ዕልዋ ማለት እዩ ነቲ ዲሞክራሲያዊ መንግስቲ ገለ ዝበሃል ዝነበረ እቶም ሰራዊት ሱዳንን ሕመትን ምስ ኣለውዎ ካብኡ ጀሚራ ግብፅን ሱዳንን ዝገብርዎ ዝነበሩ ንኢትዮጵያ ኣብ ቀርኒ ኣፍሪካ ንዝነበራ ፅልዋ ክህስሶን ከዳኽሞን ክኢሉ ይብሉ ኣለዎ ናይ ኤርትራ ኣብ ኩናት ናይ ሱዳን ምእታዋ ድማ provides with strategic leverage against Ethiopia and reasserts its role as regional security actor ስለዚ ኩናት ናይ ኢትዮጵያ ኩናት ናይ ሱዳን ድማ ኢትዮጵያ ኣብ ውሽጣዊ ኩናታታ ክትሕመስ ከላ ኣብ ኩናት ናይ ሱዳን ኤርትራ ምስ ግብፂ ምስ ስዑድያ ምስ ሰራዊት ሱዳን ኮይና እትገብሮ ዘላ ኣብቲ ዞባ ዓባይ ናይ ሚሊታሪ ኣክተር ተፃዋቲት ዓባይ ተፃዋቲት ክትከውን ክኢላ ምክንያቱ ኢትዮጵያ ኣስተዋፅኦ ዘይብላ ኮይና ስለተረፈት ኣብ ኩናት ኣብ ውሽጣዊ ኩናታት ክትዋጋእ ከላ ኣብቲ ዞባ ኣበርክቶ ዘይብላ ኢንፍሉወንስ ዘይብላ ፅልዋ ዘይብላ ወላ ሓንቲ ክትገብር ዘይትኽእል ኮይና ብግምጣሉ ኤርትራ ገባሪትን ሓዳጊትን ክትከውን ጀሚራ ኢትዮጵያን እናተሰምዖም ዝብልዎ ዘለዉ እዮም እዚ ድማ ብቐሊሉ ዝብፅሕ ኣይኮን እዚ ንሳቶም ዝስምዖም ዘሎ ኩነታት ኢና ንርኢ ዘለና እዚ ድማ ካብቲ ናይ ፎሬን ፖሊሲ ናቶም ዝመፅእ ቀጥታ ካብቲ ፎሬን ፖሊሲ ናቶም ኣርቲክልስ ካብ ዝወፅኡ ነቲ ስትራቴጂ ናይ ወፃኢ ፖሊሲ ናይ ኢትዮጵያ ኣብቲ ከባቢ ዘንፀባርቕ እዚ So Eritrea ab leverage kaba kam zgalen ni Eritrea dema kam hant regional actor koina security actor tkun ab kiwale blo a deep layer involves Eritrea's link with South Egypt and remnants of TPLF Arm 70 forming a hostile axis against Ethiopia common haji Gibsi ሰራዊት ሱዳን ኤርትራ ከምውን ገለ ክፋል ናይ ህወሓት ኣርሚ ሰብዓ ገለ ብሎ እዚኦም ኩላቶም ንኢትዮጵያ ኣካቢቦም ካርሙዋውን ዝፈጥር ዘሎ ኩነታት ንርኢ ኣለና ይብሉ ናይ ስትራቴጂካዊ ኮንሲኮንስ ናይ ርሑቕ ፀገማ ወይ እውን ናይ ርሑቕ ፅልዋናቱ ከንታይ ክኸውን ይደሪልካ Ethiopia is increasingly sidelined in Sudan's conflict losing its mediator role ስለዚ ኢትዮጵያ ኣብ ጉዳይ ናይ ሱዳን ወላ ሓንቲ ተራ ዘይብላ ኣይ ሓጋዚት ኣይ ኣፍራሲት ኣይ ሸምጋሊት ወላ ሓንቲ ፅልዋ ዘይብላ ኣባይ ሃገር ክትበሃል ሽማ ንሕብረት ኣፍሪካ አንገለን ሒዛ ዘላ ክትበሃል ኣብ ጎረቤታ ዝግበር ዘሎ ኩናት ወላ ሓንቲ ክትገብር ዘይትኽእል እንትርፈ ብሕማቕ ትሕመንበር ዝኾነ ኣስተዋፅኦ ወላ ነቲ ሕማቕ ነረሰይፉን እኮ ሓጊዛቶ ለውጢ ተምፅን እያ ዘላ ስለዚ ጥቕሚ ዘይብላ ሃገር ኮይና እዮም ዝብሉ ዘሎ እሱ ድማ ብዓይኒ ኤርትራ ክሪእዎ ከሎ መራ እዮም ዝሓዙን ዘለዉ ኤርትራ and Egypt now shape Sudan's external orientation ኤርትራን ግብፅን ድማ ማዕረ ጉዳይ ናይ ሱዳን ዝያዳ ዝፀልዎ ዘለዉ እሶም እዮም ናይ ደገ ሓይልታት ብመንገዲ እሶም ተሓባቢሮም እዮም ክገብርዎ ዝኽእሉ እዮም ዝብሉ ዘለዉ consolidating surface adversarial stance towards Ethiopia እዚ ማለት ድማ ሰራዊት ሱዳን ብቐጥታ ምስ ኤርትራን ግብፅን ይሰርሕ ስለ ዘሎ ስትራቴጂ ናይ ክልቲኦም ናብ ኢትዮጵያ ዝደልይዎ ክገብር ዝኽእል እዚ እንታይ ማለት እዩ ሱዳን መጋበርያ ናይ ዞም ክልተ ኮይና ክልቲኦም ድማ ኤርትራን ግብፅን ብሓደ ኮይኖም ሰርሑ ስለ ዘለዉ ሰራዊት ናይ ሱዳን ወይ ግን ሱዳን ኣንጻር ኢትዮጵያ ኮይና ንኢትዮጵያ ሽግር ንክትፈጥረላ ዝዓበየ ሓይሊ ፈጢሮም ኣለዉ ይብል ኣሎ እዚ ሕጂ ኣብ ቅድሚት እንታይ ክብለኩም ዘነ እዚ ናይ ኤርትራ መራሒ ዝገብሮ ዘሎ ፕሬዚደንት ሃገር ኤርትራ ምስ ሱዳን ዝገብሮ ዘሎ ንዓና ክንሪኦ ከለና ብዓይነቱ ንደልዮ ዘለና ሴኪሪቲ ፀገም ስለ ዘለና እምበር መፍትሒ ምዃኑ ንርኢ ኣለና ኣብ ሱዳን ኣገዳሲ ተራ ምህላው እንተወሓደ ፀላእትካ ምግዳል እዩ
مسراوي السودان مسرح مالت حدا عبدو بناتنا بسلام نخنبر زقبر كونتاتي افدي شكرهم لما نساتهم سلام ترخيبهم نساتهم تدي فريسهم تكفرسهم زل حيل نعناهم كفرس دل حيل سلازغوني نعون تمكيت كا صبغيو جين اجين واغا دمالو زو واغا لو نحنا بناتنا كمي جرنا نخيدون محساب كدلي الناس لزلو إلنا نزارب زلنا برت زقبر زلو مرجعات يكون حرية حماقين بلي لنا بفلاي إذن إمارات أب كله أبتي توتقو زلا كريو خلنا أب سودان ونكم عينة سعرت يقات مالو تعرسيف زبال زلو سراوي السودان يقزقز هالو يزبال زلو سلازي تغلى على سراوي السودان يعرسيف سعيرو كودو يغلي يكتبل كبت زبالي معناته حيال زغنا دقف كدلي كاب إمارات كاب قطر دي كاب تركو دي كاب قلي وتهدروا عاقمناتو ግን ኤርትራ ከተሐገዝ ትኽእል ዝበሃላቡ ስለዚ ትርክባት ንሪኦ ኣለና እዚ ናበይ ገፁ ክኸይድ ድማ ቀሲልና ንሪኦና ንመለስ ኣብቲ እንደራ ኣብ ከባቢና ዘሎ ድማ ገለ ምልስ ኢልና ንሪኦ ኤርትራ ማለት ኤርትራ ለተለቅ ያለ ኦፕሬሽን እኮ አትመችም ትንሽ ናት እዛ የተፈጠረ ጭራቅ የኤርትራን ህዝብ እያጠፋ ያለ ግን የቀጠናው እንትን ነው ለቀጠናው እስካለ በቃ ምንም እሱን በልኩ ካልተያዘና የመጨረሻ ልኩም እንዲህ ካልተደረገ ሁሉ ጊዜ ጣጣለ እዚ ከም ትሪእዎ ዘለኹም ሓደ ካብቶም ኦፕንሊ ብግልፂ አንጻር ኤርትራ ሓያል ዝኾነ ሓደገኛ ዘረባት ዝዛረብ ዘሎ ትግራዊ ጀነራል እዩ መንጋጌም ዘለዎ እሱ እንታይ ዝብል ዘሎ ኤርትራ نشتي ولا نحد عبي اوبريشن وزيت تبقعي زي بزلا تمالتي زي ارترع بهاجري يسكن دي اثيوبيا يكون غنا بهاجري اب عالم زلو هاجرات ازين نشتي كاب ارترع طبيعي مزح زلو ارترع بهاجري نشتي قال لهم كان سوز فتنو جست نانسنس كالاي ابي ارترع زلو سرعه طقلالا كفرشالو زبل حيال مرقص زلو يسبزي سلازي انت وحده صلاتها مفلاطه قداسي جون سبازياتهم تقمتيلهم صباح نقول قال غزاربهم زغلو فلوتي ግን እዚ ሕጂ ትዛረብዎ ዘለዎ ድማ ኣስተውዒልካ ምርኣይ ከድሊ ኤርትራ ዳ ክትፈርስ ንስኹም ዲኹም ክትፈርሱ ንግዜ ንገጥፉ ጉዳይ ኮይኑ እዚ ዘረባ እዚ ግን ዳርጋ ኣብ ኢትዮጵያ ብብዙሓት መንገዲ ንዑ ዝመስሉ ለንቀነ ተፈንዮም እዮም ዘለዉ ከምዚ ዓይነት ፕሮፓጋንዳ አንጻር ኤርትራ በመንገድ ልክ ያለም ዶክመንት የለም የሚል መንግስት ሲመጣ እንዴ ቅድም እንደነገርኩ ነው ዋት ትላለህ ማለት ይሄ ሰፖርት ላላረግ አልችልም አሁን ከምነግርህ አቋሜም አስመራ ላይ ቁጭ ያለ ቡድን ትንሽ እየክልክለው ከራሱ ከጥላው ጋር የተጣላ ቡድን ከጥላው ጋር ነው ነገር ከበራኛውን ገፍቶ ይጨረሰ አንዲ ነገር ወጥ የሆነ ቤዝ እንትን የሌለው እዚህ ታች ድረስ መጣ በጣም ወደ ሬድሲ አትወጣም ተብለ ተይዘ ምን አይነት ሀገር ነው የሚያደርገው at least ክርዶም ዘለዎም ኣብ ኤርትራ ዘሎ administration መራሕትና ኤርትራ እንታይ ዓይነት ተጸላዕነት ኣብ ኢትዮጵያ ከም ዘለዎም I wish they see this ክሪዎን ተዝኽእሉ እየ ዝብላኒ ማለት ዩቱብ ዝርዩ እኳ ኣይመስለንን ግን እንደምንታይ ተጸላዕነትን ፀርፍን ውርደትን ኣብ ልዕሊ መርሕነት ናይ ኤርትራ ይግበር ከም ዘሎ ሓደ ግዜ ስለምታይ ደው ድምፃልኩም ነዘረባ እዚ ኣይነውቅጭ ዘምፃልኩም ግን ፀላእትኩም ክንምታይ ከም ፀልኡም ትፈልጡ ኣለኩም على سب أنا نجزيو كوينا هم خينا نازل زلوا نو أنا يا خا كندمتاي كم صلاة بغلاتي نقرأ كندمتاي كنعك كخمسة فتن كندمتاي أتحيتو خريئة كخمسة دلي أدن ترخيب دما كمي جيرو تريد كجبرك بخمي كريئة كخمسة دلي نقرأ كذا أملاهم مسجن كم تنسون أبرؤسهم أفهم زحبهم زاربوز ولا أبايتاكم وصلوا زي كونه كن اليوم يمكنتم إليت ناتو كاب حدا سبا يكون كون زريكم زلو I'm just bringing you so much of content كنت متاكم تسألوا خانتا كم زحزبو كتبت تقول لك I want to shape لك أكمتي أبي أحمد أبي تمرتات غيرو بحر لكم دخم زلكم نابله نهزبي إثيوبيا نيرتران خور زمهرهم زلو أنا دمان من سير تران تاكم رز دلي كاب إثيوبيا زمس حدقة أنت كم زمسل بزعبا زي إثيوبيا تخكلن يسأل كل ويز دلي وحدات إثيوبيا يعني مسير ترى سلام دلو خلو كم مرابرها كل زي دمصو قد proportion statistics بحال probability له تقول أي كندي بزح كابتي اللي أين يزبزح أنت أين زرباز له سلزي كل جزء عبد زم سألكم كمرنا يخليو كسل عنا يخليو تزرباجن أبي افتراض له مرحتي سلالوتهم كمان زي أمنو أزيوم سنسأله بس ما نم كسر حزي كله زخانة ديل كجبرو زي كله نابلي نوع في انترفيو غير زلوا بقى ببزح يتزرب له زلوا كيف تناين عن رؤية زل المسألة زلوا
ببزحي قراريتهم بامبي قبرو سلازلوتهم بروباغانديست نابلسكنا لذي تي ني إيرتراود زبزحي إثيوبياوي زبزحي إيرتراوي أمحرنيا يسمعون كونت ساقبر انتدي سمعكم حيش مغنياتو ني إيرتراجيروم بشكع على الزاربو مستي قطباناتنا نتسئلتاتنا يمصوو نتكتماتاتنا يمصوو نتكونتاتنا هزبنا نتكامبتات زلو هزبنا قلي يمصوو سلازي إيرتراويان حيالا سلازغونا نبر مورالنا زتنكف مليو مورالنا زتنكف نقرات مليو مغنياتو سبعة زنبرة كتمانا سبعة زنبرة كتمهم سماي مدرن في اللي زلو احنا زينا معبولا زنبرنا هاقرينا معبالا نفل زنبرنا هاقرينا بزعب الدهتات سلازقات أمانا دحري تماليسنا لنا سلازي انتاي قن ازي تسمعو زلخا نفسها خطفتش يزقبرك what can we do سلادي تعرفكا تخورمي خا دقس ويكون تويل كمال حاسكا زهابكا كنقلص عرفو دربي مالت هيكون ترى قسقسكا خلالو دقس كانت لها تبرابر انتنا يقبر الاول درف الله تبرابر دقسو نزولو تبرابر بلو تبيل قلا درف الله تبرابر يا wake up مالت نسبايت عقني خاقن إيرتراس معبلتي نيرا ستيلون معبالة ملك زلوا هاكري كالتيفو كم عبل زغل هزب زلوا سعرا مزب زلوا سلازي زياتهم كنو خلو كم سألكم كلهم يس كحرنا يخلي فليت يدم صح سلمتاي it's good we need to feel like that نزل feeling زي انتاك تقبر لك قارنر نعو انجينير كتقبر لك نزي حماق تسمعك ويزنعو خازلو أكيبكا كم نداري تتقملو منتاي معبالة نختمس حيل كان ختصرح والدابيتات كان خد حيلو أبصرح كان خد حيل تتقوم له نعي قومني كاملين يليناني نعي قوم كل حدا لازم عتاتهم دليتهم يبلو هجرون كتفرس لتدخل نحن إحنا قررنا نقول عمامات كخون خلي I don't care جن كل جزء أنت كنكون لنا إحنا كنحرنا لنا كم زع عينت كنكون يبلنا إحنا حيال هجر كنكون بوتاتر أو ترى يكون سبقت أبى حيال كنكون كامبين كنقبر لنا كل جزء كنقص لنا البوليتيكا لما حدا نقدر يتصرح أزالك قصقصلو تقول لك هذا النت كله يجي قصقصلو مغنياته مسرتنا يت فاندمنتال فاونديشن مسرت ويون تي أمريز ورد تي مسرتنا يجزا حد النت ناس رزقني سلازين إحنا حد النتنا نحيل كم ما بنفسنا نقطة بعنا نحيل نخنصر كجبرنا خلاله قلتله سمعوا بزو انتهي ولا زي قال لنا خنريو زي بالناي የትውልድ ጥያቄ ነው ሲባል በአንዳንድ ኢትዮጵያውያን አንደበት ደግሞ ባልተገራ መንገድ የሚገለጽም ቋንቋ አለ ማንንም ኢትዮጵያ ወይ ደግሞ የኢትዮጵያ ወዳጅ ማንንም ኢትዮጵያዊ ኤርትራ ከኢትዮጵያ ተገንጥላ የሄደችበት መንገድ ይፍታዊ ነው ያለም አቀፍን ህግ ያዛባ ነው በሴራ ነው ወይንም ደግሞ ኢትዮጵያን ከተፈጥሮአዊ ከህጋዊና ካለም አቀፋዊ መብቷ ሊያርቃት ነው ብሎ መከራከርስ የለበትም ወይ ከዚህ በተቃራኒ የሆኑ አንደበቶችን كم نريد لنا تي ديبيت almost بكل መንገድ ክትሪዮ خلغا بزعبا لولاونتنا ኤርትራዩ ኤርትራ لولاوت هاجر بخانا كولونيال هيستوري له ታሪኻዊ መጻጻ ኣለዋት ሃገር ልክ ከም ካልኦት ሃገራት ኣፍሪካ ማለት እዩ ስለዚ ኤርትራ ንኢትዮጵያ ኣፍ ደገ ባሕር ዘይብላ ንኸተትርፋ ወይ ገለ ዝበሃል ዘረባ ሓድሽ ፍብረኻ ናይ ታሪክ እዩ ፋብሪኬሽን እዩ ኤርትራ ኮሎኒያል ባውንደሪስ ንሱስ ዓመታት ጥልያን ክገዝኣ ከሎ ብትኽክል ምስኣቶም ተረዳድዩ ዝገበሮ ሃይለ ስላሴ ክመፅእ ከሎ እውን ፌደሬሽን ምስ ተገበረ ካርታ ናይ ኤርትራ ይቀየረን ኤርትራ ከም ኤርትራ ትኸይድ ነይራ درج كودق حنتجرو مسودقات يوزي ولدو ولا بولوز بال أوراجا جيرو حركان حسب رسم محدار جيرو واصل انتاي إيرترا حركة توصل تغل مسفلة بعلو زجبرو أجندايز زين إيرترا توكل كمان زين إيرترا تبعال ذا جغرافيكال إيرترا هذا ممكن تايم زولو زلو بحري يجبع النانيو بحري ملكة النانيل كامزرافسي كميجر كايو نيتشب يعني كومون تدي انتيلومسي كم زي بالوي ونزقوا دايزي جاي يزبلي تبيانسي بحجراو كحدت كحتة له يمزبلو بحجراو كحدت تريزل بحجراو المت كحتة له نتدي ده طب بحرية بالنان هنا مسكالو تردادي هنا بسلام من قد كنركب على نزبلو يقبلوا لهم يلو كم بكحدت هجراو كحدت كراعي لهم يمزبلو زلو نزمت نسركي official police قبرز دليو ከኢትዮጵያውያን የፖለቲካ ልሂቃን እንበላቸው ወይ ደግሞ ከኢትዮጵያን አንደበቶች ስለምንሰማን ይሄን ጉዳይስ የፓርቲ ጉዳይ ማድረግ ተገቢ ነው ወይ ቀይ ባህር የፓርቲ ጉዳይ መሆን ነበረበት ወይ እንደዛ እየተባለስ መወራት ነበረበት ወይ ምክንያቱም ቢያንስ
አንድ ወታደር አይኑን አጥቶበታል። አንድ ወታደር ቤተሰቡን በትኖበታል። ለኢትዮጵያ ልዕልናና ክብር ሲባል በቀይ ባህር ላይ የተከፈለው ዋጋ ቃላት የማይገልጸውም ነው። ተታይ ማዓት ወርደና ወደ ንሉላውነት ናይ ኢትዮጵያ ከምኡ ድማ ቀይ ባህር ንምሓዝ ዝተኸፈለ ዋጋ ብቃላት ክግለጽ ኣይክእልን ይዝብል ዘሎ ናብ ሓደ ሃገር ክወሪ ኢሉ ዝኸይድ ዝነበረ ግምጥን ኢሎም ከተማ ልሓሰብ እንታይ ትብል መሰልኩም ሶማሊላንድ ሲ ሃገር ክትከውን ኣለዋ ይብሉ ሶማሊላንድ ሃገር ክትከውን ኣለዋ ይብሉ ኦኬ ሶማሊላንድ ሃገር ክትከውን ኤርትራ ኩናይ ትኹናይ ትግድሳ ኣይኮነን ኤርትራ ሶማሊላንድ ነፍሳ ዝኻለት ሃገር እያ ኖ ነፍሳ ሓደ ኣውራጃ ናይ ሶማሊያ ንኤርትራ ዝምልከት ጉዳይ እውን ኣይኮነን ኢለ ያነ ሶማሊላንድ ክኾኑ ተደልዮም የስ ንዓለም ሕጊ ነድግፍ ሓደ ካብ ርሑቕ መፂኡ ነቲ ዞባ ዝርብሽ ሓይሊ ከነፍቅድ የብልናን ዓለም ለኻዊ ሕጊ ግዛእታዊ ዶባትን ገለመለን ኩሉ እዚ ክኽበር ኣሎ ኢልና ኢና ኣብኡ ኣብ ግዜ ተዛሪብና ኢና እሳቶም ኣብ ሶማሊላንድ ክኾን ከሎ ሶማሊላንድ ሃገር ክትከውን ኣለዋ ይብሉ ተገምጢሎም ናብ ኤርትራ ክመፅእ ከሎ ድማ እቲ ሃገር ኤርትራ ዝኾነትሉ ድሮ ኮይናሲ ኣብ ዓለም ተረጋጊፁሲ ዝተረስዐ ዝተቐበረ ዓሱር ናቱ ዝተገበረ ዓመት ናቱ ዝሓለፈ ኩሉ ዝተወደየ ምዕራፍ ተመሊሶም ዛዕባ እዮም ዛረቡ ዘለዉ ስለዚ ናይ ጥዕና ከም ዘይኮነን ትፈልጥን ናይ ጥዕና ማለት ግን ተፀሎ ማለት ኣይኮነን ነገር ደልዮም ኣለዉ ማለት እዩ መናብሪካ ፅቡቅ ነይረ ብኤርትራ ከመይ ኢለኹም ንዓይና ዝጋቢር ምስ ሽምኩም እስቲ ኣፋልጥ ዓወት ተኽላይን ደቂ ኣስመራ ኢኹም ደቂ ኣስመራ ካብ ኤርትራ ኢኹም መፂኹም ማለት እዩ እስቲ ንገሩኒ ኣብ ኤርትራ ዮናስ ዓወታይ ትሰርሑ ነይርኩም ከመይ ነይሩ ኣብ ኣስመራ ኣበይ ተወሊድኩም ንኣም ካብ ዝብል ጀመር ኣነ ምሕዳር ኣባሻውሊ ተወሊደ ከባቢ ሓድሽ ዓዲ ማለት እዩ ሕጂ ስራሕካ ከምዚ ናይ ጉልበት ኮይኑ ሲ ከምኡ ስራሐይ ነይሩ መናብሪካ ፅቡቅ ነይረ ብኤርትራ ማለት እዩ ስጋብ ሕጂ ድመፅእ ማለት እዩ ካብዚ ዝመፀሉ ሕጂስ ፅቡቅ ነበር ነይረ በጋጣሚ ኮይኑ ምስ ናይ ኩነታት ኮይኑ ተኣሲራ ካብዚ ናብዚ ውዴታ ምሻለ ብዘይ ምርጫስ ናብዚ መፅእ ኣብ ኣስመራ ምስ መን ትነብር ነርካ ምስ ኣደይ ነበር ነይረ ምስ ወላ ኣብ ከተማ ኣብ ኣስመራ ማለት እዩ እዚ ትምህርቲ ደረጃኻ ምናምን ወይ ዝነበረካ ሂወት ዓይነት ሂወት ነይሩካ ዝብል ነገር ንእሽተይ ንገረና ህይወተይ እኳ ትምህርቲ ታሽዓይ ክፍሊ ደረጃ በፅሐ ነይረ ሕጂ ህይወተይ ኣነ ብናይ ካልእ ዜጋ ማለት ብኢትዮጵያዊ ሒዘ ኣነ ኣደይ ስለ ዝዕብየትኒ ብናታት ሒዛትኒ ግቡእናይ ኣቦይ 85 2-3 ዓመት ዝኸውን ሓወቦይ ተመላሊሱ ንዓይ ክረክብ ማለት እዩ ኣብ ግላስ ደቀ መሓረ ተሃሪሙ ኣቦይ ሽሙ ነይሩ ፅንሖ ተዳሃይሲ እዩ ኣነ ተወሊድ ኣነ ዓብየ ማለት እዩ ከባቢ ወደ 18 ገለ ምስ ኮንኩ ኢትዮጵያ ማለት እዩ ኣገዲየ ምውቆል ገለ ክብል ኣይደለኹን ከይተሓመኒ ሕጂ ምዝ ናይ ኣጋጣሚ 2022 ምስ ኮነ ምዝ ናይ ኩነታት ብኢትዮጵያ ውዕል ኣብ ሰዓት ተታሒዘ ማለት ጊዜስ ገደብ ኣሎ ሕጊ መንግስቲ ተኸቲልካ ትኸይድ ማለት እዩ ክረትበት ነደይ ከይዱ እንታይ እዮም ዝብሉ እዚኦም መንእሰያት መሲልኩም ብሓፈሻ ኣብ ኤርትራ ይነብሩ ከም ዝነበሩን ወላ እኳ ኢትዮጵያውን ኮይኖም ኣብ ኤርትራ ይነብሩ እንተነበሩ እቲ መነባብሮ ናቶም ተመሳሳሊ ስራሕ እውን ትሰርሕ እንተኮይንካ እቲ ገንዘብ ኣብ ትግራይ ትረኽቦ ኣይኣኽለካን ኢሉ እቲ መነባብሮ ክቡር ስለዝኾነ ናይ ጉልበት ሰሪሕካ ኣብ ኤርትራ ትረኽቦን ኣብ ኢትዮጵያ ትረኽቦን ወይ ኣብ ትግራይ ትረኽቦን ንበይኒ ምክንያቱ እቲ ገንዘብ ትረኽቦ ጥራይ ዘይኮነስ ንመነባብሮካ እንታይ ገብረልካ እዮም ዝዛረቡ ስለዚ ኣብ ኤርትራ ብዝረኸብካዮ ገንዘብ ፅቡቅ ንኽትነብር ዝሓሸ ዕድል ኣለዎ እዮም ዝብሉ ዘሎ ኣነ ኣብዚ ኩነታት ክልተ ነገራት እየ ዘስተባህል ንሳቶም ንኤርትራ ክኸዱ ኣብ ኤርትራ ተወሊዶም ዝዓበዩ ስለዝኾኑ ኤርትራውያን ክኾኑ ድዮም ናይ ኢትዮጵያ ወረቐት ድዮም ክነብሩ ስደተኛታት ኮይና ስለነብር ዘለና ከም ስደተኛታት ስለዝነበሩ ፍርዲ የብለይን ሕማቅ ቃላት የብለይን ኣሽቃላል የብለይን ኣብልዕል እዮም ሰብ ስደተኛ ኮይኑ ብፍላይ ኣብ ደገ ኮይንካ ስደተኛ ኮይንካ ትነብር ዘለካ ኣብ ልዕሊ ስደተኛ ኮይኑ ዝነብር ህዝቢ ኣሽቃላል ምግባር ድንቁርና ጥራይ ሂወትካ ረሲዕካ ንካልኦት ምፍራጥ ኦኬ ዳረሳይድ ንዓገዲፈ ሱዳናውያን ይኹን ኢትዮጵያውያን ኣብ ኤርትራ ይቕመጡ ብፍላይ ኢትዮጵያ ወረቐት ዘለዎም እንተኮይኑ ኣገራዊ ኣገልግሎት ኣይግባኦም እዩ ማለት እዩ ሃገራዊ ኣገልግሎት ዘይግባኦም እንተኮይኑ ዲዩ ኖ ዋትስ ሃፐኒንግ ኣምፕሮፖርሽናል ኣድቫንቴጅ ከም ዘለዎም ትፈልጡ ዶ እንታይ ማለት እዩ ኤርትራዊ መንእሰይ ተማሂሩ 12 ክፍሊ ምስ ገደ ሳዋ ይኸይድ ኣገልግሎት ይኣቱ ስለዚ ትካል ክኸፍት ኣይክእልን እዩ ቢዝነስ ክገብር ኣይክእልን እዩ ግዜ የብሉን ንከምዚ ዕድላት ዕድል የብሉን እቶም ስደተኛታት ሱዳናውያን ንኣብነት ሕጂ ኣነ ከይከትኩ ከለኹ ዝግምቶ ትካላት ንክኸፍቱ ዝበለፀ ዕድል ኣሎ maybe ላይሰንስ ከይልዎም ክእል ወላ ብናይ ኤርትራዊ ላይሰንስ ተኻርዮም ሸይጦም ንክነብሩ ክእሉ ምክንያቱ ወረቐት ኣለዎም ኣብ ከተማ ንክሰርሑ ወረቐት ተዋሂቦም ኣሎ ይብለኩም ኣለኹ ግዜ ኣለዎም ኣይግፈፉን እዮም ናይ ዓዶም ወረቐት ስለ ዘለዎም ኣብ ኤርትራ ይነብሩ ኣለዉ this is giving them an advantage ኣብ ልዕሊ ኤርትራውያን advantage ይቦም ኣሎ
ምክንያቱ ኤርትራውያን መንእሰያት ኮፍ ኢሎም ክሰርሑ ይክእሉን እዮም ዘለዉ ኣብቲ ከተማታት እዚኣቶም ግን ኮፍ ኢሎም ክሰርሑ ክነግዱ ክሰርሑ ክሽቅሉ ዕድል ኣለዎም ምክንያቱ ግንባር ኣይከዱን እዮም ዘለዉ ክኸዱ ይኮንኩን ዘለኹ ግን ኣብ ኤርትራ ከምዚ ዓይነት ኩነታት ተተፈጢሩ ንኤርትራውያን ዲስኣድቫንቴጅ ኣብ መብዛሕትኡ ዓለም እንታይ ክትፈጥር ዜጋታት ቀዳምነት ይህልዎም ስደተኛታት ድማ ካልኣይ ኣሜሪካ ከምኡ እዮም ዝብሉና ዘለዉ ኪድና ዓዲ እውን እዮም ዝብሉ ኣለዉ ስለዚ ወዲ ዓዲ ቀዳማይ ድሕሪ ስደተኛ መብዛሕትኡ ሰብ እውን ከም ቅቡል እዩ ዝርዮ ኣብ ኤርትራ ግን ድሕሪ ነቲ መንእሰይ ኩሉ ናብ ኣገልግሎት ትወስድ ዘለካ ኣብ ዓዲ ክዋሳእ ብፍላይ ስደተኛታት ክመፁ ተጀሚሮም ሕጊ ከይቀየርና ስደተኛታት ተመፅኦም ኤርትራዊ ኣብ ዓዱ ዲስኣድቫንቴጅ ክኸውን እዩ ማለት እዩ ምክንያቱ ንሱ ኣብ ግንባራትን ኣብ ናይ መንግስቲ ስራሕትን ክወፍር ከሎ ፕራይቬት ትካላት ክገብር ዘይክእል እንድሕር ኮይኑ እቲ ስደተኛ ግን ወላ ወረቐት ኣይሃልዎ ንኣብነት ኣብ ሱዳን ወረቐት ከይብልና ከላ ሬስቶራንት ንክፍት ነርና ኢና እኮ እንድሕሪ ምስ ካሊእ ኤርትራዊ ወረቐት ዘለዎን ክሰርሕ ዘይክእል ብዝተፈላለየ መንገዲ ተሻሪኾም ትካል ገይሮም ንሶም ክዓብዩ ይኽእሉ እዮም ዶሚኔት ክገብርዋ ክእሉ እዮም ተዓዲ ፅባሕ ንጎ እዚኣ ተተሓሳስበኒ ንዓይ ኣይዶነ ንስኻትኩም ብኸመይ ትርእይዋ ናባኻትኩም ክገድፋ ይደሊ ብዝኾነ ነዚኦም ሰባት እዚኣቶም ክምለሱ ይደልዩ ድዮም ገለመለ ናብ መንግስቲ ዝገድፎ ኮይነ ስደተኛታት ስለ ዝኾንና ከም ስደተኛ ይነብሩ እንተነይሮም ፍርዲ የብለና ኣብ ልዕሊኦም ኣምላኽ ነቲ ሓሳብ ልቦም የስምረሎም ጥራይ ድብል ከም ስደተኛ ንስደተኛ ክፈርድ ኣይደልን እያ ኣብዚ እንታይ እዩ ደለኩም እንታይ ከም ሒዝኩም ዝፅኹም ዘለኹም ንሕና ትካል ሜስ በርኪና ንበሃል ካልእ ዘረባ ኣብዚኣ ኣላ ሓንቲ ኮለል ትብል ዘላ ነዚኣ ከይረኣኹ Houses in Eritrea, got an island. Island? Yeah, I got a whole island. Now it gets covered up by the ocean. But it's under there? But you know, some people might call it a sandbar, but it's got stuff growing on it. So it's an island as far as I'm concerned. Can you build anything on it or I no? mean, you could build a dock. Yeah, you could build you could build a structure. What made you buy that? It's beautiful and I could. Yeah. So why not? But I mean, you could have bought. And it was affordable. You could have bought like a little house or a home. I already got houses. Yeah. So I inherited those already. Oh, so you have the house. Yeah, so you I got like the houses. let me get a piece of. So ከም ትሪእዋ ዘለኹም ቴፈኒ ሓድሽ ኣብ ኤርትራ ደሴት ኣለኒ ኢላ ቪድዮ ጌራ ኣብ ኣሜሪካ እታ ደሴት ድማ ብማይ ዝተሸፈነት እያ ግን መሬት ከም ዘለዋ ይፍለጥ እዩ ስለዚ ኣብ ገለ ፖይንት ገለ ክትገብረላ ትኽእል እያ ትብል ዘላ ናው I have seen many ኤርትራውያን እምበኣር ደሴታት ናትና ንሃብታማት ይወሃብ ኣሎ ምን ሽክም ባይ anywhere ኤርትራዊት እያ ኤርትራዊ ዜግነት ኣለዋ ኤርትራዊ ዜጋ እንድሕር ኮይና ኦፍኮርስ ንካልኦት ኤርትራውያን ክገዙ ይፍቀደሎም ንገሌልካ ዲቤት ክትገብር ትኽእል ኢኻ ግን ሺዝ ማርኬቲንግ ኤርትራ whatever it is ማርኬቲንግ ዘይርድኦ ኣብ ሕብረተሰብና ኣዝዩ ብዙሕ እዩ ንኤርትራ ብዓለም ደረጃ ማርኬት ክትከውን ኣምባሳደር የድልየካ ኣምባሳደር ናብ ኩዕሶ ንኣብነት ኣብ ናይ ዓለም ናይ ኩዕሶ እግሪ ኣምባሳደር ናትና ከይበልናዮ ኣሌክሳንደር ይስሐቅ እዩ ባንዴራታት ተሰኪሙ ዝኸይድ እዩ ክብሪ ይሃቦ ከምኡ ድማ ቢንያም ግርማይ ኣብ ብሽክሌታ ናይ ዓለም ኣምባሳደር ናትና ይቶም ካልኦት ኩሎም ስፖርተኛታት ድማ ኣብ ናይ ስነ ጥበብ ናይ ዓለም ኒፕሲ ሃስል ነይሩ ቀደም መንግስቲ ሰማይ ዋርሶ ቴፈኒ ሓድሽ ድማ ብሃገራት ትቆርዕ ሰብ ኣላ ደሴት እኳ ኣብ ካልእ ዓለም ብቐሊሉ ክትገዞ ትኽእል ኢኻ ስለዚ ኣብ ዓዳ መፂኣ ካብቲ ብዙሕ ዘይንጥቀመሉ ዘለና ደሴታት ወሲዳ ተሰኪማቶ ክትከዳ ይኮነት ናይ ኤርትራ ፕሮፐርቲ እዩ ሰብ ተሰኪሞ ይከይድን እዩ ሆቴል እያ ክሰርሓሉ ተሰሪሓ ሪዞርት እያ ክሰርሓሉ ቱሪስት ከተምፃልካ ትኽእል ከምዚ ማርኬቲንግ ጌራ ስለዚ ሓንጎልና ኣይነፅበብ ብኩሉ ግዜ ነገራት ክበሃል ከሎ ንዓና ዘይተኾኑ እምበኣር ከምዚ ኮይኑ ናው ነገራት ዝተፈላለዩ እዮም እሳቲ ከተበርክቶ ትኽእል ኣለዋ ከተበርክቶ ንትኽእል ድማ ብትውልድ እያ ኤርትራዊት እምበር ኣብ ኤርትራ ይነበረት ስለዚ ንሓደ ሰብ ናብ ኤርትራ ተወልዱ ዘሎ ንኤርትራ ጠቕማ ዝኽእል ከበርክተላ ንዝኽእል ሰብ ብፍላይ ገዛ ንክሰርሕ ድዩ ከምዚ ኣይላንድ ገዚኡ ኢልካ ኣይትኮሪ ስለምንታይ እቲ ገንዘብ ንዓኻ ይስበካ ዘሎ ነቲ ደሴት ይኹን ነቲ ገዛ ሒዝዎ ይከይድ ንዓድኻ ይትገድፈልካ ግርማ ይትገድፈልካ ስለዚ ኣብ ከምዚ ሓንጎልና ይነፅብበን ማለት እየ ብፍላይ ኤርትራዊ ኮይኑ ኣብ ካልእ ዓለም ዘሎ ደሴት ኣይኮነ ዋላ ካልእ ከልምዕ ዝኽእል እንተኮይኑ ሃቦ ጥራይ ባህላ እያ ጥራይ ንሃገር ጥቕሚ ዝፈጥር ክኸውን ክኽእል ኣሎ ባህላ እያ ብናተይ ርዲት የስ ንካልኦት ጎነታት ክትቦም ከለካ ትፈሪ ኢኻ ቁርብ ትለይ ግን ኢቨን ንሱ እውን ንሕና ጥራይ ኮነን ኣብ ዓለም ዘለና ክንወዳደር ስለ ዘለና ኩነታት ክንርኢ ኣለና ኣብዚኣ ካ ኣላ ሓንቲ ምናልባት ኣብ ካልእ ግዜ ከምፃልኩም ክፍትን እየ ግን እዚኣ ስምዕዋ እስኪ ብዙሕ ሰብ ዝሓቶ ሕቶ ንዓይ እውን ብዙሕ ግዜ ሓትኒ ኣነ ከዓ ናተይ መልስለን እንድዩ ኣነ ከዓ 2011 ናብዚ ዓዲ መፅአ ኣብ ሳውት ሱዳን እውን ሓደ 4 ዓመት ሰሪሐ ኣለኹ ከም ፕሮጀክት ማናጀር ከም ጀነራል ማናጀር ኮይኑ ኮንስትራክሽን ካምፓኒ ሰሪሐ ኣብዚ ዓዲ ቤት ትምህርቲ እየ ዝነጥፍ ከም ትፈልጦ ጥቓጥቓ ናብ ሓንሳይ ኢና ንሰርሕ ዋላ እቲ ዘለኹም ሃገር እውን እኳ ኣብ ሓደ መራሒ ዝምርኮስ እንድሕር ውልድካ እውን ኮ ፅቡቕ እዩ ሕጂ ብዙሕ ግዜ ሰብ ዝሓትኒ እንታይ እዩ ንምንታይ ካናዳ ዘይከድካ ማለት ውሕስነት ዋላ ንውልድካ እውን ኮ ፅቡቕ እዩ ኣፍሪካስ ሓደ መዓልቲ ምትኳስ ይተርፎን እዩ ዋላ እቲ ዘለኹም ሃገር እውን እኳ ኣብ ሓደ መራሒ ዝምርኮስ እንድሕር ዳ ኸይዱ ኣኺልኩም እዩ ድብለካ ሰብ ኣለዎ መብዛሕትኡ ብሓልየት እዩ ገሊኡ እውን ምናልባት በፍልጦ ድዩ ኣይኮነን ከዓ ዘጠራጥረካ እውን ኣሎ እሞ ሓደ መዓልቲ ስኻስ ከምዚ ኣብ ቢዝነስ ላዕሊ ንታሕቲ ነጋጥም እንድዩ ሓደ ግዜ
ዘይተዕወተሉ ግዜ ኣሎ ሓደ ግዜ እውን ሓፍ ትብለሉ ግዜ ኣሎ ሞ ከምኡ ዓይነት ውሳነ ወሲንካ ትፈልጥ ዶ ወይ ከምኡ ዓይነት ሓሳብ መፂካ ትፈልጥ ዶ ናይ ምኻድ هو تفتاني حنسا نحلف قلعت ناقوبز مسكودو ناي تمرت عدلات قال لي حسن يقل افريقيا انا تصبق نغير نحن افريقيا سلا زخنا حجي مسايس السما معنا ابنا زمنتاي اتعباب يا قلعت ناي مخاف بحفشا تازربات زربوا زلو نمنتاي كندا زي تخدي زبل اتي كندا زلو خي كم تنساتهم كغبرو زخلو كغبر كيلو دو يلو زحسب سب يلم زو غزي ኤሮፓ ስለ ደበጻሕካ ብቁፅሪ ስለ ተጨመርካ ፍሉይ ሽመት ወይ እውን ማዕረግ ኣይኮነን ገለገለ ሰብ ኣሎ ክዛረብ ከለኹ ኤሮፓ እኳ ኣትየ እየ ዝብል ኤሮፓ ኣቲኻ ማለት እኮ ሽመት ኣይኮነን ሓደ ቦታ ኢኻ በፂሕካ ዘለኻ ሰወት እዩ ኤሮፓ ኣቲኻ እንታይ ጌርካ ይትሕቶ እንታይ በፂሕካ ገለገለ ሰብ ናብ ኤሮፓ ወይ ናብ ካናዳ ምብፅሑ ሲ ከም ሓደ ዓብዪ ማዕረግ ገይሩ ዝወስዶ ሰብ ኣሎ ኢትስ ሮንግ ኢትስ ጀስት አ ፕሌስ ምናልባት ኣብቲ ቦታ እቲ ክትምሃር ዕድል ክትረክብ ትኽእል ፀጋታት ክህልዎ ክእል ብልጫታት ክህልዎ ይኽእል በት ኢትስ ጀስት አ ፕሌስ وكم تزبلوا زلوا أب أفريقيا أنت هبتيم كا ورقات ناي حدا إسرا زخونا هجرات أبزن آيلاند سلوا كتجزء كم تخلق تفلدوا فلتيهم كسر جزء من هاللوا كم سكره جنزب كله بس ما يمنجر على كله اسمعكم سلازي نتوم زم عبلوا زلوا انتربرنورسي مخرناتكم اللي يومني انت غيلنا كمان بيزنس غيرنا نهاجرنا بيزنس مالت نفس خاوينكا نخالوتنا يسرح عند المفتقر مالتي صراحة ندير خوينكا نفس خاطر راح تنبر نفس خان استدراغاني صراحة مخان أبزي أختلط لك ولا 3 مليون تخفل دعنبر لنفس خاطر يخطخو ما يبن استدراغ خطخو تكال زغف السبق نفسه ولا جنزب يوتو نخالو سباتنا يسرح عدل فطري فإذا تكال زغف برسب أين عنكف كتبابع لنا لو كبزحنا لو بحلا يعني ناتير ديت نزي مثل نزوم كم زغبر دما أملاق حقسكم اندحر جنزب عليكم دما ورقتنا بكندا سلازم أخذ يكون كلا مرة إشتاط له أنا I'm pretty sure they know these things سلازي نتوما بيزنس نتفزلو نبي أوروبا خد مسؤولكم بيزنسكم ما يتشتو كتتعسوا ترايهم تدخلوا نبي أوروبا يخون بكندا بزخنا من قدك تمسوا تدخلهم البيزنس تلهم أملاق حقسكم I hope أفريقيا ما تمعبل أفريقيا خد معبل عند اللمبر زر كبه زر الشيء نبي أوروبا نبي أمريكان كم دليتها يكون أنا أنت تخيل كمان كابزي نيرتران ملصق المدرخ يفتر قوني ليس اللي زلخون زوج زلخون لو ما رساب زغ ودي لايك قبروا شير قبروا يتوق من حسابكم انقلفنا بلنا لو ما رساب زغ ودينا مزيا درف دماغ نقطفكم هنا thank you very much قبيل كل طلبوا ما بطيلت كيروي لتبادر هذا الشفتوت قبين جالس قبيل تحرر دول لسقم هجوم لستدي أبيام سورة بحضارة لبد أسك آخر رحوتي أتبادب أدبر الشبان سكاب كل أتوق الأباينا أدمايو كي يحلق عيب على المبدأ تودي شعبينا